ሓጎስን ዕገትን ንገሊኦም ትርጉም ህይወት ኣብ ሓደስቲ ተመክሮታት ምርካብ ኣብ መንገሻ ኣብ ስፖርት ኣብ ስነ ጥበብ ወይ ኣብ ዝኾነ ዝሕጉሶም ነገራት ምስታፍ እዩ። ሰላም ኩራትን ኩራንን ከመይ ትኾኑ ከመይ ትኾና ደሕና ዲኹም ሰላም ክትኾኑ ናይ ኩሉ ግዜ ትምኒተ እዩ። እና ሕዚ ዝመጻኹ ሎማ ሓንቲ ንእሽተን ከካፍለኩም ቤተሰብ ኩኑ ላይክ ሰብስክራይብ ነገርኩም እተው ሃናፅ ርእይትኹም እውን ሃውነ እና ሎማ ዓንቲ ሕዚ ዝመጻኹ ትርጉም ህይወት እንታይ እዩ ይዝብል ናይ ሎማ ዓንቲ ሕስተይ ጽኒልኩም ዳሙጽኒ ሃናፅ ርእይትኹም ሃውነ ክብል ይፈቱ እና ናብኡ ከብለኩም ሕፅር ኣቢለ ማለት እዩ። ብዝተፈላለየ ንድሕሪ ህዝቡ ንክመጽእ ምትዋዕኩም ይፈለየኒ ርእይትኹም ሃናፃይ ርእይትኹም ኣብ ኮመንት ኣቕምጡለይ ላይክ ናገርኩም ቤተሰብ ኩኑ ናናው ከብለኩም ትርጉም ህይወት እንታይ እዩ ይዝብል ትርጉም ህይወት እንታይ እዩ ሕቶ እዚ ብዙሓት ሰባት ካብ ጥንቲ ጀሚሮም ዝሓትውን ዝምርምሩሉን ዓሚቑን ከቢድን ሕቶ እዩ። ሓቂ ክንዛረብ እንተኮይንና ሓደም ወይ ፍሉጥ መልሲ የብሉን። ትርጉም ህይወት ካብ ሰብ ናብ ሰብ ከምኡውን በበይኑ ባህልን እምነትን ፍልስፍናን ክፈላለ ይኽእል እዩ። ይኹን እምበር ገለ ካብቶም ሰባት ትርጉም ህይወት ክብሉ ዝገለጾም ሓሳባት ወይ መዳያት ከምዚ ዝስዕብ ክንጠቅስ ንኽእል ኢና። ካብ ሃይማኖታዊ ኣመለኻኽታ ብዙሓት ሰባት ትርጉም ህይወት ምስ ፈጣሪ ብዝህልወካ ርክብ ፍቓዱ ፍጹም ንዕኡ ምግልጋል ከምኡውን ንዘለኣለማዊ ህይወት ድሉው ምዃን እዩ ይብሉ። ንኣብነት ኣብ ክርስትና ትርጉም ህይወት ንኣምላኽ ምፍቃርን ንብጻይካ ከም ነብስኻ ምፍቃርን ብክርስቶስ ኣሚንካ ድሕነት ምርካብን እዩ። ካብ ፈላስፋዊ ኣመለኻኽታ ድማ ህላውነት ካብዚኦም ዝኣመሰሉ ፈላስፋታት ህይወት ባዕላ ውሽጣዊ ትርጉም ከም ዘይብላ የግዳስ ነፍሲ ወከፍ ሰብ ባዕሉ ንህይወቱ ትርጉም ክፈጥረላ ከም ዘለዎ ይኣምኑ። እዚ ማለት ብገዛእ ምርጫኻን ተግባርካን ትርጉም ትፈጥር ማለት እዩ። ጥቕማውነት እዚ ኣተሓሳስባ ትርጉም ህይወት ንዝበዝሑ ሰባት ዝለዓለ ሓጎስ ወይ ጥቕሚ ምምጻእ እዩ። ደስታ ወይ ሓጎስ ህይወት ኣብ ደስታን ሓጎስን ምድላይን ምስትምቓርን እዩ ይብሉ። ስነ ምግባራዊ ኣመለኻኽታ ከም ሓደ ፈላስፋታት ድማ ትርጉም ህይወት ኣብ ጽቡቕ ባህርያት ከም ልግሲ፣ ትብዓት፣ ፍትሒ ምምዕባልን ብስነ ምግባርን ብምሉእ ህይወት ምንባር እዩ ይብሉ። ውልቃዊ ማሕበራዊ ኣመለኻኽታ ድማ ፍቕርን ዝምድናን ንብዙሓት ሰባት ትርጉም ህይወቶም ኣብቲ ምስ ቤተሰቦም ኣዕሩኽቶምን መጻምድቶምን ወይ ማሕበረሰቦም ዘለዎም ፍቕርን ጥቡቕ ዝምድናን እዩ ዝምስረት ይብሉ። ኣበርክቶን ዕላማን ገሊኦም ትርጉም ህይወት ኣብ ስርሖም ኣብ ሞያኦም ወይ ኣብ ንኻልኦት ዝገብሩ ኣበርክቶ ይረኽቡ። ንኻልኦት ንምሕጋዝ ፍልሊ ምፍጣር ወይ ሓደ ነገር ምታን ክመሓየሽ ምጽዓር ትርጉም ሂቦም እዩ። ውልቃዊ ዕብየትን ምምሃርን ገሊኦም ሰባት ትርጉም ኣብ ቀጻሊ ምምሃር ሓደስቲ ነገራት ምፍላጥ ዓቕምታቶም ምምዕባል ከምኡውን ብድሆታት ብምስዓር ይረኽቡ። ሓጎስን ዕገትን ንገሊኦም ትርጉም ህይወት ኣብ ሓደስቲ ተመክሮታት ምርካብ ኣብ መንገሻ ኣብ ስፖርት ኣብ ስነ ጥበብ ወይ ኣብ ዝኾነ ዝሕጉሶም ነገራት ምስታፍ እዩ። ርስቲ ምሕዳግ ገሊኦም ሰባት ትርጉም ህይወት ኣብቲ ድሕሪኦም ዝገድፍዎ ጽቡቕ ስም ኣብቲ ንደቆም ወይ ንወለዶታት ዝኸውን ተጽዕኖ ወይ ኣብ ማሕበረሰቦም ዝጠቅም ነገር ገዲፎም ምሕላፍ ይረኽቡ። መንፈሳውነት ዘይሃይማኖታዊ ምስ ተፈጥሮ ምርካብ ኣብ ውሽጥኻ ሰላም ምርካብ ወይ ምስ ዓለም ዘለካ ርክብ ብዓሚቕ ምስትውዓል ንገሊኦም ትርጉም ሂቦም።
تقلل لبنا دما بحصيرو هيوت بحصيرو ترجم هيوت نفسه وكفنا بعلنا نرخبه وي نفطره ነገር እዩ እዚ ከዓ ብመንገዲ እምነትና ምርጫትና ተግባርና ምስ ካልኦት ብዘለና ርክብ ከምኡ እውን ነገራት ብኸመይ ከም እንሪኦም ከም እንስተመቕሮም ዝውስን እዩ ይብሉ ነብስና ንዓይ ዝያዳ ትርጉም ዝህበኒ ነገር እንታይ እዩ ኢልና ምሕሳብ እቲ ዝዓበየ ስጉምቲ እዩ እቲ መልሲ ንነፍሲ ወከፍ ሰብ ፍሉይ ክኸውን ይኽእል እዩ ንገሊኡ ፍቕሪ ክኸውን ከሎ ንገሊኡ ኣብርክቶ ንገሊኡ ከዓ ፍልጠት ወይ መንፈሳውነት ክኸውን ይኽእል እዩ ህይወት ባዕላ ጉዕዞ ናይ መርከብ እያ ይብል ነይሩ ቤተሰብ رؤيتكم هاوني رؤيتكم كل جزيرة رؤيتكم هاوني لي إن سلام قسانة النعخم تطعموا مالتي دحنا غني اللي بسلام يرخونا